የቐንየለይ፣ ክብረት ይሃበለይ። ሰላም፣ ከመይ ጸኒሕኩም ክቡራት ተኸታተልቲ መደባት ለሰ ስፖርት፣ ብሓፈሻ ተኸታተልቲ ንኡስ መደብ ዘተ ስፖርት ድማ ብፍላይ? ኣብ ናይ ሎሚ ቀዳም ኣዳሊናዮ ዘሎና ጋሻና ድማ ከላልየኩም እየ። ናይ ሎሚ ቀዳም ጋሻና ዝኾነ ኣትለት ስብሃቱ ከሰተ እዩ ዝበሃል። ኣትለት ስብሃቱ ከሰተ ስንክልና ዘለዎ ስፖርታዊ እዩ። እቲ ጽቡቕ ነገሩ ግን እዚ ስንክልና እዚ ከይሓዞ ስሙን ስም ሃገሩን ንምጽዋዕ ተጊሁ ንነዊሕ ዓመታት ክሰርሕ ዝጸንሐ ኣብነታዊ ስፖርታዊ እዩ። ስለ ዝኾነ ድማ ነዚ ምኽንያት ብምግባር፣ ንሱ ድማ ኣብ ዝሓለፈ ዓመት ኣብ ወጻኢ ሃገር፣ ኣብ ዝተፈላለያ ሃገራት ኤውሮጳ፣ ከምኡ ድማ ሕቡራት መንግስታት ኣሜሪካ ኣብ ዝተፈላለዩ ውድድራት ተሳቲፉ፣ ብሉጽ ዝኾነ ውጽኢታትን ደረጃታትን ዝረኸበ እዩ። ስለዚ ከመይ እዩ ነይሩ ውድድራቱ? እንታይ ዓይነት ብድሆታት እውን ሓሊፉ እዩ? እዝን ካልእን ናይ መጻኢ መደባቱ እውን ዝድህስስ ትሕዝቶ ኢና ሎሚ ምኽንያት ብምግባር ንኣትለት ስብሃቱ ከሰተ ጋሻና ክኸውን ዓዲምናዮ ዘለና። ስለዚ ኣብዚ ምሳይ ሓቢሩ ኣሎ። ንምክትታልኩም ብኽብሪ ንዕድም። ሕራይ ኣትለት ስብሃቱ፣ ኣዝየ ዘመስግነካ። ክብረት ሃበለይ ብስመይ ብስም ተዓዘብትን ንዕድሜና ኣቕሪብካ ኣብዚ ምሳና ሓቢርካ ብምህላውካ ክብረት ሃበልና። ብምቕጻል፣ ናይ ዝሓለፈ ዓመት ኣብ ዝተፈላለዩ ውድድራት ተሳቲፍካ ነይርካ ኢኻ። ከመይ ነይሩ እቲ ውድድራት፣ ዝነበሮ ብድሆታት ምስ ናይ ኮቪድ-19 ኣብ ግምት ብምእታው ከመይ ኢኻ ተዋጺእካዮ? ሕራይ ምኪ፣ የቐንየለይ። ብጣዕሚ ከመስግን ይደሊ። ንዓይ እውን ጋሻኹም ገርኩም ኣብ መደብኩም ምዕዳም ብጣዕሚ ከመስግን ይደሊ። ኣብ ብዙሕ ውድድራት እየ ተወዳዲረ። ምናልባት ኣብ በዓል ጀርመን ክልተ ግዜ ተወዳዲረ፣ ኣብ በዓል ስዊዝ፣ ሽወደን፣ ኣብ ሕቡራት መንግስታት ኣመሪካ ከዓኒ ኣብ ሎስ ኣንጀሎስ፣ ፊላደልፊያ፣ ሎስ ኣንጀሎስ ክልተ ግዜ ውድድር ተወዳዲረ። ኣብ ዝሓለፈ ዓመት ከዓኒ ኣብ ሎስ ኣንጀሎስ ማራቶን መበል 35 ዓመት ናይ 2020 ወርሒ 3 ተወዳዲረ መጽየ ማለት እዩ። ኣብቲ ዝነበረ፣ እዚ ናይ ኣሜሪካ ዝነበረ ውድድራት ክንኣቱ ኢና። ኣበይ ውድድር ኢኻ ተሳቲፍካ? ከመይ ከ ተዋጺእካዮ? ማለት እቲ ዘመዝገብካዮ ደረጃ ምስ ዝነበረካ ብድሆ ከመይ ይመስል ነይሩ? እወ፣ እዚ ናይ ሎስ ኣንጀሎስ ማራቶን ዓመት ዓመት እዩ ዝካየድ። መበል 35 ውድድር ናይቲ ቦታ እዩ ነይሩ። ሎስ ኣንጀሎስ ማራቶን ሓደ ካብቶም ከምዚ ጎልድ ለቨል ንብሎ ገለምታትን ብድሕሪኡ ዝስራዕ ውድድር እዩ። ዓብዪ ውድድር እዩ። ኣብ ብዙሕ ሃገራት ዝመጽዎ ኣትሌታት እዮም። ከባቢ 40 ኣትሌታት ነይሮም። ንሎስ ኣንጀሎስ ማራቶን ብዙሕ ተዳልየሉ። ምክንያቱ ናብ ኦሎምፒክ እውን ከእትወኒ እውን ናይ 2020 ኦሎምፒክ መደብ እውን ስለ ዝነበረ፣ ኣብ ዝሓለፈ ውድድር ናይ 2019 ስዊዝ ሃፍ ማራቶን፣ ስዊድን ማራቶን ምስ ተወዳደርኩ ከባቢ 9 ወርሒ፣ ከባቢ 10 ወርሒ እየ ተዳልየሉ። እዚ ሎስ ኣንጀሎስ ማራቶን ውድድር ግን ምስ ብዙሕ ሃልኪ፣ ምስ ብዙሕ ድኻም ተጓዒዘዮ። እቲ ውድድር ብጣዕሚ ኣብ ጽቡቕ ቁመና እየ ነይረ። እቲ ውድድር ግን ኣዝዩ በዳሂ ዝገብሮ ነይሩ። ምክንያቱ ኣብቲ ሽዑ ግዜ ናይቲ ሰዓት 6 ካብ ናይ ለይቲ ጸሓይ ከይወጸት፣ ኣብ ዓመት 1 ሰዓት ትምለስ ኣላ። እቲ ውድድር ኣብ 500 ሜትሮ ምስ ተጓዓዝኩ ቁልቁለት ስለ ዝነበረ ሓደጋ ኣጓጢምኒ። እቲ ሓደጋ ግን ተጻዊረ፣ ስምካን ስም ሃገርካን ከተጸውዕ ስለ ዘለካ፣ ዝሓለፍካዮ ብድሆ እውን ስለ ዝረኣየካ፣ ኣብኡ ዝነበሩ ፖሊስ ኣይትኽእልን ኢኻ እንዳበሉኒ፣ ምስ ቃንዛይን ምስ ኩሉ ጸገማትን ውድድረይ ዛዚመ። እቲ ውድድር ክዛዝሞ ከለኹ ብጣዕሚ ዝሓለፍክዎ ሃልክን ድኻምን እምበሪ ኣዝዩ ከቢድ እዩ ነይሩ። ግን ካብቶም ኣትሌታት ክሳብ 40 ስለ ዝነበሩ፣ ካብቶም 40 መበል 15 ምውጻእ፣ እቲ ውድድር ምውዳእ ንዓይ ልዕሊ ዝኾነ ነገር የሐቢንኒ። ምክንያቱ ምስ ቃንዛይ ምስ ዝበሃልን ምሳይ ዝነበሩ ኣትሌታት ካብ ሰለስተ ኣርባዕተ ኣቋሪጾሞ፣ ኣነ ግን ነቲ ውድድር ዛዚመ። ስለዚ ብኸምኡ ብጣዕሚ ሕጉስ ይኸውን እምበር፣ ምውዳቕ ብምጉናፈይ ግን ቁሩብ ቅር ይብለኒ። እስከ ኣብዚ ናይ ዝሓለፈ ዓመት ዝተወዳደርካዮ ውድድር፣ ብኣካየድቲ ናይቲ ውድድር ዝረኸብካዮ ነገር እንታይ ኣሎ? ወይ ማዕከናት ዜና ከ ብዛዕባ እዚ እንታይ ዝገለጻልካ ይህሉ? እወ፣ እተን ብዝያዳ እኳ ናይቲ ኦርጋናይዝ ናይቲ ፓራኦሎምፒክ ውድድር ዝነበረ፣ እቲ ውድድር ርእይዎ እዩ፣ እቲ ዝነበረ ሃልኪ እውን ርእይዎ እዩ። ምሳይ ዝነበሩ ካብ ሰለስተ ኣርባዕተ ኣትሌታት ወዲቖም እዮም። እቶም ሰለስተ እታ ዝበሃል ከቋርጾ ከለኹ፣ ኣነ ግን በርከ እንታይ ጽዒረ፣ በየናይ ድኻም ኣብኡ ደረጃ በጺሐ ስለ ዝረኣየኒ፣ በቃ ስነይ ነኺሰ እየ ነቲ ውድድር ዛዚመዮ። እቲ ውድድር ምስ ዛዘምክዎ ምስቶም ኣብኡ ዝነበሩ ኤርትራውያን ብጣዕሚ ድሕሪ የገልጽኹም ብጣዕሚ ከመስግኖም ይደሊ። ኣብኡ መጺኡ፣ ኩሎም ኣትሌታት ከቋርጹ ከለዉ፣ እዚ ኣትሌት ግን፣ ከምዚ ኢሉ፣ ወዲቑ ተሲኡ ኣብ ደረጃ ምብጽሑ ብጣዕሚ ተሓጒስና ኢና። ስለዚ ንዝመጽእ ዘሎ ዓመት፣ ናይዚ ሕጂ ዓመት ማለት እዩ፣ ንዝግበር ኩሉ ፕሮሰስ ናይቲ ቪዛ ይኹን ናይ ኩሉ እታ ዝበሃል ካቨር ክንገብረሉ ኢና ብምባል ነቶም ኮሚኒቲ ገሊጾምሉ። ንዓይ እውን ዓብዪ ሞራል ኮይኑኒ ማለት እዩ። ተራ ኤርትራውያን ኣብዚ ውድድራት ዝነበርካዮ ኣብ ውሽጢ ሃገር ይኹን ኣብ ወጻኢ፣ ዝያዳ ኸኣ ኣብ ወጻኢ ዝርከቡ ኤርትራውያን ከምኡ ድማ ማሕበረ ኮማቶምን ዝተፈላለየ ውዳቤታቶምን፣ ንዓኻ ኣብ ትገብሮ ዝነበርካ ውድድራት ካብ ትጅምር ክሳዕ ወዲእኻ ናብ ሃገርካ ትምለስ፣ ከመይ ነይሩ? ከመይ ኢኻ ትዝክሮ? ተራ ኤርትራውያን ኣብ ውሽጥን ኣብ ወጻእን ቀሊል ኣይኮነን። ንዓይ ብፍላይ ከም ኣትሌት፣ ንዓይ እውን ዘይኮነ፣ ኣብ ሙሉእ ዓለም፣ ኣብ ሙሉእ ኤርትራ ዘለዉ ኣትሌታት ክትሪኦ ከለኻ ቀሊል ኣይኮነን ምብርታዕ፣ እዚ ምትብባዕ ዝገብሩሎም። ብፍላይ ንዓይ ግን፣ ኣነ እዚ ኩሉ ጻዕሪ ብውልቂ እየ ዝጓዓዘ ነይረ። ካብዚ ክኸድ ከለኹ በቃ ፈተውቲ እንዳነገርኩ እየ። ብጣዕሚ እዮም ዝጽበዩኒ፣ ብጣዕሚ እዮም ዝቕበሉኒ። ምናልባት ኣብ ዝሓለፈ ጀርመናት እኳ ብዙሕ ሰብ ኣፍልጦ ኣይህቦንን፣ ኣይተኸታተሎን። ግን ኣብዚ ድሕሪኡ ዝሰዓበ ግን ኣብ በዓል ስዊዝ ዝኸድኩሉ፣ ማሕበረኩም ናይ ስዊዝ ብጣዕሚ ከመስግኖ ይደሊ። ውድድር ወዲኤ ካልኣይ ደረጃ ወፅየ። ኣብኡ እውን ቁሩብ ጸገም ናይ ጥዕና ኣጓኒፉኒ ነይሩ። እስካብ ማዕበስቲ ገጢሙኒ፣ ግን እስካብ ሕክምና ኣትየ። ስለዚ ዝገበረለይ ብጣዕሚ ከመስግኖ ይደሊ። ብመልክዑ እውን ኣውሮጳ እውን ኣብ በዓል ሽወደን ከይደ። ኣብ ሽወደን እንታይ መብለካ፣ ሽዑ ኣጋጣሚ መዓልቲ ናጽነት እዩ ነይሩ። እቲ ውድድር እውን ሸዓ መዓልቲ እያ ነይራ። ንዓይ ዓቢ ዓወት እዩ ኮይኑኒ፣ ዓቢ ሞራል እዩ ኮይኑኒ። ካብ ስዊዝ ሓሚመ እየ፣ ድሕሪ ክልተ ሰሙን ውድድር ነይሩኒ። ኣብኡ ኸዓ ቀዳማይ ወፅየ። ህዝቢ ስዊድን ምስቲ መዓልቲ ናጽነት ተሓዊስዎ ንዓይ ዝገበሩለይ ኣቀባብላን ንዓይ እውን ኣብ ዝለዓለ ደረጃ ንክበጽሕ ስጋብ ሳይክል ኣበርክቶ ስለ ዝገበሩለይ ቀሊል ኣይኮነን እሞ ብልቢ እየ ዘመስግኖ። ከምኡ እውን ኣብ ሕቡራት መንግስታት ኣመሪካ በዓል ፊላደልፊያ ከይደ እየ። ብጣዕሚ እዮም ተቐቢሎም። ካብ ዝተፈላለየ ከተማታት ናይ በዓል ዋሽንግተን ዲሲ ከይተረፈ እዮም። በዚ ኣጋጣሚ እዚ ኩሎም ኣዕሩኽተይን ፈተውተይን ናይ ራሄል ፋሚሊን ከመስግኖም ይደሊ። ምክንያቱ ንፊላደልፊያ ናይ 3-4 ሰዓት ድራይቭ ገይሮም እዮም ወሲዶምኒ፣ ኣብኡ ከዓ መሊሶምኒ ማለት እዩ። ስለዚ ካብኡ ብምቕጻል ከዓኒ እዚ ሕጂ ዝኸድክዎ በዳሂ ነይሩ፣ ምስ ናይ ኮሮና ኩነታት ብዓቢኡ ከዓ ምስቲ መውደቕቲ ዘጋጠመኒ ብዓቢኡ እቲ ኤምባሲ፣ ኣብ ሕቡራት መንግስታት ኣመሪካ ዝርከብ ኤምባሲና ብጣዕሚ ብጽቡቕ ተቐቢሉ፣ ንዓይ እውን ብምክትታል፣ ንዓይ እውን ንምሕጋዝ ብጣዕሚ ከመስግኖ ይደሊ። ቀጺሉ እውን ክትገልጾ እውን ዝኸብደካ፣ ሎስ ኣንጀለስ ሎሚ መበል ካልኣይ እየ ዝኸዶ ዘለኹ። ካብ መጀመርያ ተቐቢሎም፣ ብሙሉእ ኮሚኒቲ ንዓይ ምቕባል፣ ንዓይ ሞራል ንምሃብ ዘይገበርዎ ጻዕሪ የለን። ኣብ ዝሓለፈ ልዕሊ 3 ወርሒ ገይረ፣ ሕጂ እውን ልዕሊ 6 ወርሒ እየ ገይረ ኣብኡ። ስለዚ ብሙሉእ ማሕበረኩማት ዝገበሩለይ ኣበርክቶ ክጠቅስ ከቢድ እዩ። ግን ብሽም ኩሎም ማሕበረኮም ናይ ሎስ ኣንጀለስ ግን፣ ኣኽበረት ስብሃቱ 2017 ተቐቢላ ኣብ ገዝኣ ንዓይ ናይ በይነይ ዓራትን ናይ ኩሉን ፈልያ ከም ወዳ፣ ከም ደቃ፣ ከም ሓዋ ሕጂ እውን ንዝገበረትለይ ኣበርክቶ ብሽም ኩሎም ማሕበረኮም ፈልጥ እየ። ንመን ጠቒስካ ንመን ክትገድፍ ግን ብሽም ኩሎም ግን ከመስግና ከለኹ ንኣኽበረት ስብሃቱ ብጣዕሚ ደጊመ ብልቢ የመስግና ማለት እዩ። ቀጺለ እውን ኣብ ሳንዲያጎ ልዕሊ 6 ወርሒ፣ 7 ወርሒ ገይረ፣ ናይ ብሓቂ ብልቢ ከመስግኖም ደሊ ብምሉኦም ኮሚኒቲ ንዓይ ሞራል ንምሃብን ንዓይ ኣጆኻ ብምባልን ቀሊል ኣይኮነን ኣበርክቶ ገይሮምለይ። ብጣዕሚ ከም ገዛይ ዘለኹ እምበር ከም ኣብ ደገ ዘለኹ ኮይኑ እውን ኣይተሰማዓንን። ስለዚ ብስም ኩሎም ኮሚኒቲ ናይ ሳንዲያጎ እውን ንጽገ ባህታ ብልቢ ከመስግና ደሊ። ከም ወዳ፣ ከም ሓዋ፣ ከም ኩሉ ሓብሒባ፣ ንስኻ እኮ ናይ ኩሉ ኤርትራዊ ኢኻ ብምባል ንዓይ ክብሪ ብምሃባ ጽገ ባህታ ብልቢ ከመስግና ደሊ ብሽም ኮሚኒቲ ሳንዲያጎ። ከምኡ እውን ኣብዚ ዓመት እዚ ቀሊል ኣይኮነን፣ ምስቲ ኮሮና ብዙሕ ትሬን ክትገብር ይግባኣካ፣ ግን እቲ ብዓቕመይ ክገብር ጸኒሐ። ከምኡ እውን ኣብኡ ቲም ኣላ፣ ንዓይ ትሬን ብምውጻእ እውን ዝገብሩለይ ነበሩ እርምያስ ምስግና ብጣዕሚ ከመስግኖ ይደሊ። ስጋብ እዚ ደረጃ እዚ ንኽበጽሕ ዝገብሮ ዘለኹ ጻዕሪ ብምርኣይ ኮሚሽን ስፖርት ኤርትራ ካብ መጀመርያ ኣትሒዙ ኣብ ዝተጓዓዝክዎ ብምክትታልን ከምኡ እውን ቅድሚ እዚ ፓራኦሎምፒክ ምቓሙ እውን ምስ ፈደሬሽን ኣትሌቲክስ፣ ምስ ፈደሬሽን ሳይክል ኣነ ተስፋ ቆሪጸ ከይገድፎ ንዝገብረለይ ዝነበረ ሞራልን ምትብባዕን ብልቢ ከመስግን፣ እቶም ፈደሬሽን ሳይክልን ኣትሌቲክስ እውን ብልቢ ከመስግን ይደሊ እየ በዚ ኣጋጣሚ። ከምኡ እውን ናይ ብሓቂ ፓራኦሎምፒክ ኮሚቴ ኤርትራ ኣብዚ ሕጂ እዋን ንዓይ ብሙሉእ ሓይለይ ኣብ ኦሎምፒክ ንክሳተፍን ሞራል ንምሃብን ኣጆኻ ብምባል ዘድልየኒ ኩሉ ነገር ዝገብረለይ ዘሎ ፓራኦሎምፒክ ኮሚቴ ብጣዕሚ ከመስግን ይደሊ። ከምኡ እውን ነዚ ሕጂ ንምነየን ንጽበዮን ዘለና ኦሎምፒክ ዝገብረለይ ዘሎ ኣበርክቶ፣ እዚ ሓገዝን ሞራልን ብልቢ ከመስግን ይደሊ። ከምኡ እውን ምናልባት ኣብ ዝሓለፈ ኣብ ደገ ዘይጠቐስክዎ ብዙሓት ሶሻል ሜድያ ኣለዋ፣ ብዙሓት ኤርትራውያን ኣለዉ። EPLF ዲቪዥን ንዓይ ኣብ ኦሎምፒክ ንክሳተፍ ዘድልየኒ ሓገዝን ዕጥቅን፣ ባንዴራ ኤርትራ ትብኮር ዶ ትኺድ እንዳበሉ እዮም ንዓይ ሞራል ሂቦምኒ። ምሳይ እውን ትኬት ቆሪጾም ኮይኑ ይስምዓኒ። ምክንያቱ ኣምላኽ ይሓግዘና፣ ዝኹረና ጠፊኡ፣ ስምናን ስም ሃገርናን ባንዴራና ከዓኒ ኣብ ዓለም ከተንበልብል ንሱ ከኣ እቲ ሕልመይ። ስለዚ EPLF ዲቪዥን፣ ፓልቶክ ሩም ምስ ፎሎወርስ፣ ካልኦት ሶሻል ሜድያ፣ ኣኽሊሉ ሳህለን ኣዱ ተኽለሃይማኖትን ብልቢ ከመስግን ይደሊ። ሕጂ ናብዚ ናይ ዓድና ክምለስ እየ። እስከ ኣብዚ ዓውዲ እዚ ምሳኻ ዝወዳደሩ ኣለዉ ድዮም ወይስ በይንኻ ኢኻ ትጎይ ዘለኻ? ከመይ ኢኻ ትኸይድ? ምናልባት ክጅምር ከሎ ካብ 2003 መፋሪቕ እዩ ጀሚሩ እዚ ስፖርት እዚ። ብጣዕሚ ውዕውዕ እዩ ዝመንፈስ ነይሩ። ብዙሓት ኢና ነይረ መጀመርያ በዘን ኖርማል ዊልቸር ዝኸይድ ካብ 20 ገለመታት ነይርና። ድሕሪኡ ከዓ ካብኣቶም ከዓ ቤስት ኮይንና ከዓ ስጋብ ሽዱሽተ ሸውዓተ ኣትሌታት ነይርና። መዓልቲ ናጽነት፣ መዓልቲ ሰማእታት፣ ፍንቅል ዓመት ዓመትና ንኸዶ ነይርና። ኣብ 2008 መፋርቕ ግን እቲ ስፖርት ብዘለዎ ጠጠው ኢሉ። ብጣዕሚ ብጣዕሚ ንዓይ እውን ከቢድ ተሰማዓኒ እዩ። ምክንያቱ እቲ ስፖርት ኣብ ልበይ ኣብ ፍቕሪ ስለ ዘለኹ ጠጠው ክብሎ ብጣዕሚ ከቢድ። ከምኡ ጠጠው ምስ በልኩ ግን ዝገብሮ ዓቕሊ ጨኒቕኒ ግን በቃ ብዘይ ልበይ ህይወተይ ክመርሕ ኢለ ስጋብ ጋሽ በርካ ክልዕለ 2 ዓመት ንስፖርት እዚ ኣቋሪፀዮ ህይወተይ ክመርሕ ብምባል እዩ። ካብ ጋሽ በርካ ድሕሪ ምጻእ ግን ካብ 2002 ኣትሒዘ ስጋብ እዚ ሕጂ እዋን ብውልቀ እየ ዝገብር ዘለኹ። ንበይነይ እየ ዝገብር ዘለኹ። ምናልባት ንብዙሓት ኣትሌታት ተተባቢዐ ኣብ ደገ ዝረኸቡኒ ኣለዉ። ምናልባት እቲ ባይታ ከመይ ምዃኑ እውን ኣይብልዎን እዮም። ግን ኣነ ኩሉ ግዜ እንድሕር ጽዒርካ ዘይብጻሕ ነገር ስለ ዘሎ ኣነ ኩሉ ግዜ ትሬን በዚ እየ ዝገብር ኢለ ብዙሓት ኣትሌታት የብሎም እየ። ምሳይ እውን ኣለዉ ኣትሌታት፣ ከየመስገንኩ ኣይሓልፍን እየ። ኣብ ዝሓለፈ እውን ናይ ምክልኻል ኣብ ቻይና እውን ከይዱ ነይሩ ቴድሮስ ኣረጋይ ዝበሃል መቐዳድምተይ ዝነበረ እዩ። ናይ ብሽክለታ ጸገም ነይርዎ። እታ ብሽክለታ ኣብ ዝለዓለ ደረጃ ክበጽሕ ከምዚ ከማይ እውን ክስዕበኒ ስለ ዝደለኹ ሕጂ እውን ብጣዕሚ ጻዕሪ ይገብር ኣሎ። ብዓቕሙ ትሬን ይገብር እዩ። ንደጋገፍ ኢና ከዓ ዝኾነ ሓደ ሓደ። ስለዚ ከምዚ ኣለዉ ግን እዚ ስፖርት ግን እንድሕር ስዒብካዮ ቀረባ እዩ፣ ክትፈልጦ ኣለካ። ምናልባት እንተ ስዒብካዮ ከዓኒ ኣብ ዘይብጻሕ ትበጽሖ ነገር ኣብ ትበጽሖ ሲ ዓቢ እዩ፣ ግን ክትስዕቦ ኣለካ። ብዓብዩ ከዓ እቲ ፓራኦሎምፒክ ሕጂ ብጣዕሚ ካብቲ ዝሓለፈ ዓቢ ምድላዋት እዩ ዝገብር ዘሎ። ንባዕሉ ኣብ መዓስከር ደንደን ቃኘው ናይ ትራክ ዝኸውን ምሻሎ ናይ ኢንዶር ጌም ዝኸውን ብዙሕ ባጀት ኣፍሲሱ ሜዳ እውን ሃኒጹ ኣሎ። እዚ እውን ብጣዕሚ ዘተባብዕ እሞኒ ኣትሌታት ኣነ ኩሉ ግዜ ኣብ መዓልታዊ ውድድር ኣለኹ፣ ኣብ መዓልታዊ ትሬን ኣለኹ። ኣብ ውሽጢ ሃገር ዝግበር ገንዘብ ኣይኮነን፣ ኣነ እዛ ዝበሃል ወሲደ ኣይፈልጥን እየ፣ ግን ኣብ ዝኾነ ውድድራት ግን ኣለኹ። ስለምንታይ ንዓይ ሪኦም ክስዕቡ ከምኡ ከም ዘለዎም ክፈልጡ፣ እዚ ሕጂ ዘብለኒ ዘሎ እውን ንዓይ ሪኦም ኣብ ዝተፈላለየ ኣብ ዓለም እውን ከም ትብጻሕ ንስንክልና ልዕሌና ዝፈልጣ ነገር የለን። ሞቲኣትን ጉዳይ ምስ ኩሉ ፋሲሊቲ፣ ምስ ኩሉ መሳለጥያ፣ ምስ ኩሉ ኑትሪሽን። ስለዚ ንሕና ግን ብዘለና ኢና ተበጊስና ንጓዓዝ ዘለና እሞ ክገብርን ዝደሊ ናይ ብሓቂ ኣነ ኣብ መዓስከር ደንደን ስለ ዘለኹ ምሳይ ክገብር ድልው እዩ። ምክንያቱ እቲ ፓራኦሎምፒክ እውን ብዙሕ ጠመተ ሂቡሉ ስለ ዘሎ ውድድራት እንድሕር ኣዳልዩ ግን ካብ ኣነ ንዕኦም ርእየ ዝብርትዕ፣ ንበይንኻ እውን ትብርትዐሉ ነገር የለን። ንሳቶም ድሕር ሃልዮም ንዕኦም እንዳረኣኻ ስለ ትሕይል ዓብዪ ሞራል ዓብዪ እንታይ ዝበሃል ክኾን ስለ ዝደሊ ኣነ በዚ ኣጋጣሚ እቲ በሪ ተኸፊቱ ኣሎ። ንዝሓለፍክዎ ክሓልፍዎ ኣይክእልን እዮም፣ ከቢድ እዩ። ግን እቲ በሪ ጸሪግናዮ ስለ ዘለና፣ እቲ መንገዲ እውን እቲ ፓራኦሎምፒክ እውን ሒዝዎ ስለ ዘሎ፣ ኣብ ቅድሜና ስለ ዘሎ ኣትሌታት ክስዕብዎ ተስፋ እገብር። ናይ መጻኢ መደብካ ከመይ ይመስል ኣትለት ስብሃቱ? ብዛዕባ እዚ ክንፈልጥ ደሊና ኣለና። ምኽንያቱ ዝኾነ ስፖርታዊ ወይ ከዓ ዝኾነ ሰብ ብዘይ ራእይ ኣይከይድን እዩ። ራእይ ተሊካ ከዓ ስደት ትኸይድን ኢኻ። ስለዚ እንታይ እዩ መደብካ ናይ 2021? ዝበሃልካ እዚ ዓብዪ ሕቶ እዩ። ምናልባት ኣብ ዝሓለፈ 2020 ከም ዝበልኩኻ ብዓቕሚ ትሬን ይገብር ነይረ። ከምቲ ዝድለ ግን ኣይኮነን። ኣብዚ ሕጂ እዋን ግን እቲ ዕላማ እውን ኩሉ ጠመተ ኩለን ሃገራት 4 ዓመት ኦሎምፒክ ዝዳለዋሉ። ኣነ እውን ካብ ነዊሕ ኣትሒዘ ስለ ዝጸዓርክዎ ሕጂ እውን ጠመተይ ናብ ኦሎምፒክ ጃፓን እታ ባንዴራ ከተንበልብል እያ በቲ ናተይ ጻዕሪ። ኣይ ሆፕ ይሓግዘና። ብዓብዩ እውን ኮሚሽን ስፖርትን ፓራኦሎምፒክን ኤርትራ እውን ይፅዕሩ ኣለዉ። ኣምላኽ ይትሓወሶ፣ ከምቲ ንደልዮን ንምነዮን ባንዴራና ከተንበልብል። ሕራይ፣ ኣትለት ስብሃቱ፣ ኣዝየ ዘመስግን፣ ዝተመደበልና ግዜ ስለ ዝኣኸለ ኣብዚ ክንፋኖ ኢና። ስለ ግዜኻ ክብረት ይሃበልና። ኣብ ትሓስቦ ዘለኻ መደብ ናይ 2021፣ ከምኡ ድማ ተካይዶ ዝተፈላለየ ልምምዳት፣ ከምኡ እውን ምስዚ ናይ ኮቪድ 19 ዘሎ ኩነታት እንተሃዲኡ እውን ኣብ ተሳትፎ ውድድራት ዓወት ንምነ። እዚ ናይ መጀመርታ እዩ። ዝበልጽ ነገር እውን፣ ማለት ስፍሕ ብዝበለ ነገር ነዚ ናትካ ኩነታት ክንድህስስ ምዃንና ካብ ስመይ ስም ተዓዘብትን ከምኡ ድማ መሳርሕተይን ቃል ንኣቱ ማለት እዩ። ደጊመ ክብረት ሃበለይ፣ የቐንየለይ። ክቡራት ተዓዘብቲ፣ ስለ ምክትታልኩም ኣዚና ኢና ነመስግን። ናይ ሎሚ ዘተ ስፖርት ኣብዚ ንፍጽም ኣለና። ምሳይ ጋሻይ ኮይኑ ዝጸንሐ ኣትለት ስብሃቱ ከሰተ እዩ። ደጊምና ስለ ምክትታልኩም ኣዚና ኢና ነመስግን። ለሰ ስፖርት ግን ክቕጽል እዩ ብወገነይ። ሰላም።